ፕራክቲካል ብዙኾነ መገድስ ክጠቅመና ማለት ደረጃታት እንዳወሰኽና ንኽንከይድ ክንጥቀመሉ ንኽእል ኢና ስለዚህ እግዚአብሔር ይመስገን ተቀዳማይ አይነት እምነት ኣብ ቀዳማይ ቆሮንቶስ ምዕራፍ 15 ንረኽቦ ኮይኑ ቀዳማይ ቆሮንቶስ ምዕራፍ 15 فقد 17 نأي هانيتوني حساب زي بتعمل تقييموني سلازين أخوموني تابناكم يلاحظ ترى استنتينا مالتي exercise كنقبرون الخلينا እግዚአብሔር ይመስገን ቀዳማይ ቆሮንቶስ ምዕራፍ 15 فقد 17 እንታይ ክርስቶስ ዘይተንሰአ እንተ ኮይኑስ እምነትኩ ከንቱ እያ ንስኻትኩም ገና ኣብ ሓጢያትኩም ኣለኹም ኣብዚ ሕጂ ሓንቲ ዓይነት እምነት ኢና ንርኢ ዘለና እምነትኩስ ከንቱ እያ ንምንታይ እንታይ ተኮይኑ ክርስቶስ ዘይተንሰአ እንተ ኮይኑ እንጂ ሓንቲ ዓይነት እምነት ቀዳመይቲ ዓይነት እምነት ከንቱ ዝኾነት እምነት እያ ማለት ከንቱ ዝኾነ እምነት ማለት ኣብዚ ዘሎ ነገር ተኣምነሉ እምነት ኣብዚ ተበቃ ሕጂ እዚ ብጣዕሚ ናብቲ ናይ እምነት ስሙ ምርዳእ ወስደና እዩ ምክንያቱ እምነት ኩሉ ግዜ ብሩኻት ኣሕዋተይ ኣብ ተስፋ ዝተመስረተ ንኣብነት ሲ ኣይዳና እንድሕር ክትኣምነኒ ኮይና መጀመርያ ኣነ ቃል ክኣትወላ ኣሎ ንኣብነት ክመፃከ ተይልያ ክልተ ኣማራፂ ተኣምነንን ከይተኣምነንን ክህበከ ሓደ ነገር ተይልያ ክትኣምነንን ከይተኣምነንን ኣነ ወላ ሓንቲ ነገር ከይተዛረብኩ ግን ተኣምኖ እምነት ባዕላ ዝመሓዘቱ እምነት ስለዚህ እምነት ኩሉ ግዜ ኣብ ተስፋ ዝተመስረተ እዩ ንኣብነት ኮፍ ኢላ መራሕጅ በቃ ሕጂ ክመፃኒ እንዳበለት ፅባሕ እንድሕር ትፅበላ ኮይና ኣነ ስቶኮልም ከይደ ክኸውን ይኽእል ወይ ምስ ደቀይ እንጆይ ይገብር ኣለኹ ወይ ደቂሰ ክኸውን ወይ ቲቪ ይህሉ ወይ ፅሊ ክኸውን ወላ ኩዕሶ ክፃወት ይህሉ ክኸውን ስለዚ ኣነ ንክኸዳ ወላ ሓንቲ ግዴታ የብለይ እሳ ግን ብእምነት ትፅበላ ካበይ ኣምፂኣቶ ዚ እምነት እዚ ከምዚ ዓይነት እምነት ከንቱ እምነት እዩ መጽሓፍ ቅዱስ ስለዚህ ኣብዚ ሐዋርያ ጳውሎስ እንታይ ዝገልጸልና ዘሎ ጌታ ኢየሱስ ክርስቶስ ዘይተንሰአ እንተ ኮይኑ ወይ ድማ እንተ ዝኸውን ነይሩ እምነትኩም ከንቱ ምኾነ ስለዚህ እዚ ተቀዳማይ ዓይነት እምነት እዩ ሕጂ ንሕና እውን ንኣትወይና ኣብዚ ክብለኩም ዝደሊ ከምዚ ንፍልጠት ኣይኮነን ንኣእምሮኣዊ ፍልጠት ዘይኮነስ ፕራክቲካል ግብራዊ ዝኾነ ትምህርቲ እንዲሁ ኣነ ሓሲበ ዘለኹ ማለት እዩ ኣብ ህይወትካ ሓደ ግዜ ዘይሎ ነገር ትፅበያ ዘይሎ ነገር ተኣምን ኢኻ ዘይሎ ነገር ተስፋ ትገብር ኢኻ ናይ ግን እምነትና እምነት ካብ ምንታይ እዩ ዝብለና ካብ ምስማዕ ድማ ካብ ቃል ክርስቶስ ኣብ ቃል ክርስቶስ ዘይተመስረተ እምነት ብሙሉኡ በዚ መሰረት እዚ ሕጂ ከም ዝዘንበብና መፅሓፍ ቅዱስ እንታይ ዝብሎ ከንቱ እምነት ከንቱ ንኣብነት ኣብቲ ዝሓለፈ ህይወትና ንሕዝ ኣብ ኦርቶዶክስ ከለና ወይ ካቶሊክ ወይ ገለ ከለና ማለት እዩ ዘይንኣምኖ ነገር የለን ገብርኤል ከውፃእኒ እዩ ትብል ኣበሎ ገብርኤል ከምኡ ኢሉ ቃል ዝኣተወልካ ገብርኤል ንባዕሉ ስርሑ ሰራሓሉ ንብስራት ክንገሩ ዘለዎም የበስራ ኣሎ ወይ ካልእ ነገር ገባሉ ሚካኤል ከሳግረኒ ወይ ሚካኤል ክፍፅመለይ ትብል ሚካኤል ማእስ ቃል ኣትዩልካ it's impossible እዚ ከምዚ ዓይነት እምነት ይባል ከንቱ እምነት ይባል ዘይሎ ዘይተጻሕፈ ቃል ዘይኣትወልካ ሓደ ሰብሲ ቃል ከኣትወልካ ኣለዎ ክትኣምኖን ከይተኣምኖ ማለት እዩ ሓደ ግዜ ከም ኣብነት ክጠቃሰልኩም ሲ ሓንቲ ሓፍትስ እንታይ ኢላስ ከምዚ ኣማኒት እያ ነይራ ወይታ ተቐቢላ ገለ ድሕሪ ዝተወሰነ ግዜ ናብቲ ናይ ኦርቶዶክስ ተመሊሳ ማለት እዩ ምስ ተመልሰት ሽዑ ሓቲቶማ እንታይ ዳ ኮይንክ ገለ ማርያም እንዲያ መፅያት ንብለይቲ ብለይቲ መፅያት ንሲ ጠሊምክኒ ናይ ባሕቂ እኮ ሓደ ነገር እኮ ተራይብዋል ጠሊምክኒ እምበኣር ምስ በለትኒ ሽዑ ለይቲ ሙሉ ለይቲ ክበኪ ሓዲረ ብንግኡ ነፀላይ ገይረ ናብታ ናይ ኦርቶዶክስ ተመሊሰ ኢላ ተዛሪባ ማለት እንጂ ብድሕሪት ኣጓል ኣክቹዋሊ ኣብቲ ናይ ኦርቶዶክስ ምስ ከደትካ ብጣዕሚ ኣብይዋ ሃንሳ ኣብቲ ናይ መንፈሳዊ ዓለም እንተዳጥዒምካ እዮ ብድሕሪኡ ብጣዕሚ ኣብየካ ሕጂ ስርችዋ በቃ ምንቅቃሕ የለ ገለመለ የለ ከምዚ ሕጂ ክንዝምሮ ፀናሕና
قال تاشمو إلا كلا نافتهم بيتك ولا سيكون بعد شيء لا متى عمله هجي بقى شو تمسكرني يا راب بقى تملي سلخو قال ملن دابلت دهري شو مالتي نسب كل جزء دست بلو نجار تعيكم كانتركم ولا زوجي هو قات خونه زتقمو نجار هاتنكرو زلك هجي أنا كزاربا كم زلنس مش لكم سي بقى دهرك بالكم زي باللي وي كان أحسي كم زي باللي استردي شو تايل اسم من دو حفتيله هجي السخي أبقى لا يتهانس كرانا أبقى سلزي يتهانس كي بهجي زلو مقد خمان عتا أمامانيكم دهر سامون كاتا مليس كتكاد تخلي سلزي ناي قدن أبقى لك تهنزل نقب النتسي مريم مسياس قال يمكن نكتب لك خلاص بين هاي قال انت يستوعى الكل وانا قرنيه مسمار اين هاي قال بين هاي تزاز أبقى لا يتمسرتك سلازي قال يمكن نكتب لك خلا بقى سمعت بسمعتي ناب سمعتي هاتي هجد ما تمليس كلخ تملس خلخ ما بين هاي قال تمليس كذا امنتنا أبقى العملاق زي تمسرت امنت تخوي كنتو This is important. بحق إذا أبيهودكم أبتفعل علينا أبنت أفاينانسو እግዚአብሔር ክባርከን ይልኩም ታስቁታንኩም በእናይ ቃል ተስፋ ለካል እግዚአብሔር አባገልግሎተይ በኃይል ከገልግል ገብረኒ እንደርቱል ቃል አለካል ቃል እንደር ዘይብልካ ከንቱ እምነት እንደር ቃል አለካ ሆይኑ ግን እምነት አለካ that's a real faith እምነት ከምስማይ ስለዝብል ዘይሰማ አኻዮስ ከአምን ሳይት ከሙ ይኳዝ ብለና ሮሜ 10:17 ታቱ ወርድልና ነብው ሆነ ከይሰማው እሺ ከመይሎም ከአብኑ ሁሉ አይፈልጦን ይዚ እግዚአብሔር ዘይፈልጦ አይነት እምነት ስለዚህ እምነት ሁሉ ጊዜ እንታይደልኝ መበገሲ ወይ ድማ መደገፍ ወይ ተስፋ ተረዲሁም ነኝ እግዚአብሔር ይመስገን ስለዚህ አንተ አይነት እምነት እምነት አቦታትን ተዳሪ ናንቺ ሁሉ ከቦታን እግዚአብሔር ይዛረበው እግዚአብሔር ተስፋ ይቦ ሮሜ 10 ሀደ ባሉ ፈዳ ሀደ እንታይ ይብለና እምነት ለተስፋ ዝግበሩ ነገር ርክስ ምግባር ብለን ረኻ ተስፋ ዝተዋህበ ነገር አለ ተስፋ በዘይ ብሉ ግን እንታይ ኻኽት አምን ወላ አንተ ተአምናት ለአብርሃም ህጅ ሮሜ 4 ክነብሮ ኸለና አቦ ብዙሃት ክትከውን ይኻ ኢሉወሉ ተስፋ ይብወሉ ክባረኸካይ ንበረኸቱን ክትከውን ይኻ ኢሉወሉ ነዚ ቃል እዚ ሒዙዩ አብርሃም አሚን بزي تسفى بزي قال أتأمنوا أمت بمولو انتهي بها كنتو أمت يبقى كنتو أمت بقى لها زما هاز كايو እግዚአብሔር አይحتتلو ترديهم مني ولا حنت غارانتي يبلك دليت كا تأمن تخيلها أنا كنفري ولا إلك أمن ولا أنا كم زخوني إلك أمن እግዚአብሔር ግን አይፈልጦኒ አትሎንጋስ በቃል ተመስረተ እትቃል ግን ኪዳን እትቃል ግን ኮንትራክት ወዕድ ለትቃል እንደህሪስ ካዩ ዳጸላኻ خلኻ ሐደቃል ናብካ ወጭ ወይ እንዳንበብካ አላ አሜን ዝቃል ዘአሚን ይብልኩ እንደህሪካ ግን ናትካ እምነት ሪል እምነት ጭቡጥ እምነት እግዚአብሔር ድማ እምነትካ ይኽብሮይ ማለት ዝግረመኩም ቁሩብ መብርህ መንት ሆነና አብትናይ እንግሊሽ ባይብል አቴስ ወይ አብትናይ ግሪክ አቴስ ሪአን የረዛ ከንቱ ትብልካ ከዝርዝሮ خلو ማለት እጅ በግሪክ ማታዮስ ይዝብሎ እዚ ማታዮስ ዝብል ቃል ክትርጎም ከሎ ህጃብዚ ቶብ እንግሊሽ ፈልቱ ቬን ይሎሎ ቬን ማለት ተራእዩ ጠፍ ወላ ሓደ መሰረት ዘይብሉ ነገር ማለት ለአብነት መንፈስ ዲዩ ተሕልም ዲዩ ገለ መጽዩ ተራእዩዋ ዝጠፈሲ ማርያም መጽያ ተራእዩስ ተራእዩ ጠፍ ነገር ጭቡጥ ነገር አይኮን አውጪኻስ ንኩሉ ሰብ ተራእዩ ነገር አይኮን ስኩል ተራእዩስ ዝበነን ነገር ማለት ቬን ይብሎ ቀንድት አብዝ ተጠቂሙሉ ዘሎ ቃልካ ፉታይል ይብሎ ፉታይል ከንቱ ማለት ይሱ ንግደፎ ወርድለስ ካ ወላ ሐንት ዋጋ ዘይብሉ ሚዛን ዘይብሉ ክብር ዘይብሉ ወርድለስ እምን እንደህሪ ሙካሲ ምን ስታይ ሐሞት ገብሮ ተሽርፎ ይተል ወርድለስ ማለት ዋጋ ዘይብሉ ማለት እዚ ከምዛ አይነት ቀንዳማ እምነት ሱል ካብናት ካትምኒት አብናት ከሐሳብን ተመስረተ አይነት ወይ ከንቱ መደገፍ ይብሉ ተረዲሁምኒ ኢምፕቲ ብሎ ኢምፕቲ ባዶ አይገርምኩ this is terrible ቀደም እኮ ባዶ እምነቲና ነበር ነው
بقى እግዚአብሔር ይፈልጥ በቃ አስተዋጽኦ ግበርሙ ስተረፈ አምላክ ፈልጥ ገላይ ልካታል ከሙዝ ባህል ነገር የለም አምላኩ ናፍሲል ከምዝ ድርቤካ ፈልጥ ንስራ ባላው ትፈልጥ ያ ሶ ልካል ማለት ጥሩ ዝሆነ ህይወት ማለት ኦኬ ኢንፌክቹዋሊ ብሎ ውጽኢታው ዘይኮን አይድመን አመንፈሳው ዓለም አይድመን አብ ስጋ አይድመን አብ እግዚአብሔር አይደለም ኢንፌክቹዋል አቀንሽ ጽቦት ጉሞደሎ አም ፕሮዳክቲቭ ዘይፍሪ ፍራይ በካል هذا ጊዜ እኮ በሐቅ ይዝብለኩም አብዝ ርስና ፍትሾም እንደሊ ዝደል ነገር ሓደ ነገር ካብ እግዚአብሔር ጽበላ ግን ቃል ይብልካ ዓመት ተጸብይሃላ ክልተ ዓመት ተጸብይሃላ ሰለስተ ዓመት ተጸብይሃላ ምናልባት በዘይ ፍረ ኮይኑ ዘሎ ተእምነትካ ከንቱ ስለዝኾነ ክንጥቀአለና ማለት አነስ ከንቱ እጅና አብነት ለሰይ ክፍወስ ደለያለ ዓመት ጽበለው ክልተ ዓመት ሰለስተ ዓመት ቃል ግን ዛሐስኮ ነገር እምነት አለኝ እምነቴ ግን እንታ ከንቱ because ቃል ይብለ ቃል እንደህዝካ ግን በስቃልስ መሰረት በቃ ኢየሱስ ክርስቶስ ምናልባት ኢሳይያስ 53 ነው እሱ በሰር ገበና ቆሰል በሰር ጋበሳና ተከተከ ያናውን በስብራት ቆሰል ሐዋና ሜዲቴት አስጠንት ነው ሐዙ every time ቃንዛክ ስማአካ ከሎ ከይተረፈ ወይታ ተዛሪ ቃንዛ ብታይ ጽጽ ክትብሎ ብቃት አለ በቃል አምላክ አምኑ you see አብ ቃል አምላክ ዘይተመስረተ እምነት በሙሉ አም ፕሮዳክቲቭ ዘይ ፍሬዝ ኢንፌክቹዋል ውጽኢቴብል ቬኒ ተራእዩ ዝጠፍ ይብለና ስለዚህ ከንቱ ብዛዕባ ብዙሕ ክንገልጽ ንኽእልና ምናልባት ሓንቲ ስብከት መልእክቲ ክንገልጽ ንኽእል ግን ናብተን ዝቕፅላ ካሓልፍ ኦኬ ክብርና አምላክና ይኹን ስለዚህ ኩሉ ጊዜ እምነትኩም ቴስት ዩር ፌዝ አይና ይቃል ክጽበህ አለ ንምምራው ከሆነ ንምውላድ ከሆነ ንምስራሕ ከሆነ ገለ ከሆነ እግዚአብሔር ብዛዕባ ኩሉ ሸነኻት ህይወትና ቃል አለ ሆሴዕ ምዕራፍ 14 ተሪኹም ክትመጹ ከለኹም ከይተረፈ እንታይ ሒዝኩም መጹ ቃል ሒዝኩም መጹ ቃል ቃል እምነት ማለት ካብ ምስማዕ ካብ ቃል ክርስቶስ ከይሰማዕካ ተኣምኖ እምነት በሙሉ እምነት ተባሂሉ ክጥዋዕ ይኽእል እምነት ኢልካ ነው ሒዝካ ትጸንሕ ትኽእል but it's not faith ተረዲኹም ክብርና አምላክ ናብቲ ካልእ ዓይነት እምነት ክሃልፍ ከለኹ ሞት እምነት እዙን ኣብ ቃል አምላክ ተጻሒፉልና ኣሎ ሞት እምነት ኣበይና ንረኽቦ ሞት እምነት زي بتعمل بوبولار فلوت كفل مصحف قدوسي يعقوب معرف كلتمش موت امنت ابينا نرخبو مسلوكم ابكالاي معرف يعقوب كفل 14 جميرنا نريو ማለት አህዋቴ هذا سبب امنت አላትኒ እንተ በለ ግብር ግና ካብ ዘይህሉ እንታይ ይጠቅ إذا أمنت إذا أدو كثر نقطة حو ويس حبتي أنت عرق نائلة مقبول أنت سامو أمون سوقو زدلي كهابكم ممسي حدا خباخاتكم بسلام كيدو موخو سقبو أنت بلو أنت يتك كمو خاء أمنت قبر أنت زي باللاس نرسى موتيعي سلازي زي خاء بقلو قلي سؤالو قالا نحنا يكوننا نمغزو زلنا نحنا يكوننا نفصل بقلوك على أملاسي كم زعينة أمنتي أمنتها قد موتي أمنت دوايلة تصور dead face أنت عينة أمنتها زي أتهلنا كبر ملس زيته بعينة أمنت ترديكم مني أميون دار أخايا عريقون دار أخايا كتقبرون داخل الكابوي سخونا نقر كتقبرون داخل الكاسي قلتها باركها تبارك برتع قليل كان تصدر لها خينك اوكي دليت كله كاخذ حساب كله كاخذ قد تنقاسا اسايت تخليها اكت تقبرايت تخليها تسقومايت تخليها اذا كم ذا عينت امنت موت امنت لازم دما بزح شنخات يوصل على طول نخلينا لابنت كاب قلقل حتياتات تخطوص تدل بدليت تراي قد تقواعز زخون زو صدكاي سقومتين إذا كم ذا عينت أمنت موت أمنت
ولا أجمعها مو نكتب دوت خليها أنا أبنت هنا قدم شجارة نستني أنا بقيت عن متخلنا مالك بدهريو جن أبي تشرش مسمت أنا بقى ذا شجارة حنت ما عرفت قد فاي بقى قد فاي نابلنا كساعة جتنا نبرسي تاي أنا تأمنتي زمنت مو تأمنتي 10 عامت كيركا 10 عامت كيركا there is no action ولا حتى وصيت يلا إذا كم ذا عينة تمنيتيو ويدما حررتا باهجي ويقلك تقولوا تخليها whatever it is مالك أب قبر جن كساعة نقدر تزاي سبركاي أمنت هيكون إن هرجن أمنت كا هي أو أمنت إنه كوينا عبرتي خابز أبو تصليها تبالا حتيها كم زدوق قبر تبليها تقوم صلوا توصليها تصلي لي تبليها أمور ده أتعلم نفرت مس دهر أحمد يجي دهر خفت أحمد يجي كذا كل سبب زيجي صحت سبعة علو والفتاة تأثير ناس نبرنا كان بحريات تأثير ناس نبرنا وزين هذا እግዚአብሔር ይመስገን ስለዚህ እዝን ታይ ዘሪኤካ እምነትካ ተስልጥ እምነትካ ትንቃሳቀሳ ሙት እምነት አይኮነት ሙት እምነት ማለት ሁሉ ጊዜ ኮሜንት ጥራይ እንደህርትህ ኮይካ ሪቶ ጥራይ ትህብ እንደህር ኮይካ ሁሉ ጊዜ አብቸርች ክንብርት ቆይ ዘለና ክንታቋቆፊና ዘለና ገለገለገለ ትብል ወላ ሐት ግን አብ ግብር ዘይት ገብሮ እንደህር ኮይካ እዚ ቃል እዚ ነቶም ደገዘሉ አይኮን ናአና ስለዚህ that's why ጅሎሚ ዝና እምነት ትምህርት ካፍለኩም ከሎስ more practical ማለት practically እምነቴስ ከንቱ ደ እምነቴስ ሙት ደ ተረዲሆኒ ንምል ላይ ማለት እግዚአብሔር ይመስገን ኢየሱስ ክርስቶስ ጎይታ ስለዚህ ነዚህ ከምዛ አይነት እምነት እንዳይሮሉ ሙት ቆልዑት ከማሃሩ ይግቦም ይቆልዑት ከተሃዙ ይግቦም ይገለገለት ግን ወላ ሐት ትገብሩ አብርክቶ የለም ሙት እምነት ናአብነት ይዝብሎ ቸርች ከምዝ ከሆናልና አምስኮ ወንጌል ክኖጻልና ገለገለት ግን ወላ ሐት ወላ ወልቅ ኻም ተቃሳሶ ነገር የለም ከምዝታት እንደህር ኮይንካ ሁሉ ጊዜ ቃል አምላክ ተብሎ ሙት እምነት ምክንያቱ አውድ ገሊጾ ከገብሩ ነው እንዳኻ አሉሲ ግን በቃል ጥራይ ተረዲው ምን እግዚአብሔር ይመስገን ጎይታ ይመስገን እምነትና ያው እምነት ያ አበይ ፍሬዝ ጋር ከምትትማሊ ንወልፍታት ሰዓርናዮ ከምትትማሊ ተፋላለ ኃጢያት ሰዓርናዮ በእጁን ብዙ ኃጢያታት ከሰረይና ሰይ አሜን ሃሌሉያ ውጽኢታዊ ነገር ክንገብሪና ክብርና አምላክ በትንዛረቦ ነገር ድማ ክንሰርሕውን እግዚአብሔር ጸጉ ከብዛሃልና ሰይ አሜን አሜን ኢን ጂሰስ ኔም ሃሌሉያ ክብርና አምላክና ይሁን كتف እንዳበልኩ ኸይድ ኩለን ክልህሰይ ሓሲበ ዘለኹ ሎ ባልቲ ስለዚህ አብልብኩም ሓሱ ሞት እምነት አለ እንታይ ዝበሃል ከንቱ እምነት አለ ዝኸፈአ ከንቱ እምነት ዘቦ ማብዘይ ቆፀረካ ቦታስ አቡ ኸይድካስ ቀንፈዘው መባል ማለት ነው ሙሴ ከመጻኒ ይለት አብንዳሻይ ኮፍ ይለት ጽበብ አታንታይ ራዝወድ ደንቢ ገለመለ እንዳበልኩ ራዮ it's waste of time it's waste of life ህይወትካ አጥት ሽሩት ደውለሉ ቴሌፎኑ ታጽያ ጸንሐካ ወይ ግን አቤ ያለ ኻዳ እንታይ ደለሃን ይርካብልክ ወጥ መጻን እንደ ጽበዛ ዋና ዳካል ምንም እንዲዘለኝ you are wasting your life you see ስለዚህ እምነት ለግድን ቃል ክሎካል አዳ ጊዜ እኮ ዝምር ይላል ቃል ያለው በፍጹም አይወድቅም አይሸነፍም ንብልሽ ግን text yourself ቃል እስካለ ያህል እንኳን ውስጥ ለዚህ መዝሙር እንዳዘመርካ ማለት ቃል ዘይብል ካንደህር ኮይካ ሁሉ ጊዜ ቃል እንደህር አለካ ግን እግዚአብሔር በቃሉን ታህታ ያህት ከብሮ ዘላ አብ መዝሙር 89 34 ታይሉ ነው ተካብ አፈይዞ ጸቃ አይልውጥ ኪዳን ከናፍረዩን አይርክስ that means everything እግዚአብሔር ካባፉ ዘውጾ ቃል ኪዳን ስለሆነ አይፍርሶኒ ሂስካላ በቃ እዚህ ነገር ብዙ ምስክርነት ኮን ምስክርነት ቃሉ ዘአመና ጊዜ ሂጅ ፖስት ላይ ደግሞ ነበር ብዙ ሐሳባት መጻፍ ከማ አብ ህይወቴ በቃሉ ናብነት አንተ ምስክርነት አጥይራ ምስክርኩም ሲ ዘቢብ ቅድምና ሾደ መምጻ ማለት ነው አኔ መጽ አራዲና ነው በትምህርት መጽ አሮ ነው ከመጅ መስኪራልኩም ሆነ እንጂ ፕሮሰስ ናአከም ጻ መስደለኹ ሲ
تايز بحال كوي زي فورمال زميلا جسا إيرترا السودان أتيا كاب السودان تمت مالت هجي أبت فورم تايز بل اتصل كمت تخوينو ناتنا مالت أنا بتمرت لازمت أخو مالت تملس اللي حركين كاي زوها بكاتبيها تملس مخانكاس على كاب سرح هيك تعرفه تماهيرون خملس أفكدنا لنا زبل ورقة هبي كم تزاي كوين ما هي بخانة مخناتو أبز مسيح صيت من مسؤول أساي لمسيكا بهاتكم هجي أنا كله وسيء مالتي وراءتي بقى لا كله ودي مسيء زبيب جن بدهري أبلاي قبل الآخر لخنا أبتحطو تايز بالحطونيرو تايز بالمسلكم بخمي وسيخ تابعت بحقه ما قد دي وسيخ زي كان كلاي نجار كان أبي إرتراسك تملسس تخلله أبز خونك زي زبل الجسا بسجرادو بيمسك بسجرادو كا قبل هجي زي أول ويلنا من ملأ ولا نو تايلكم الملأ أخوما منت كبار يا مش هجي منت اللي كا هو بزح جاي مقدّي زي الكات مرات تخليه منت كان ده تنقاني قوي ده فريح كا ويقول له كان أبغى خلها أين خندارة حسيها حتملا هجي أنا زي بيكو أكتوالي بزعباز ولا حد فلتت قلنا أنا بقى سويلكي بحقاي مسئلك مليئة ترايلة تعبينا مليئة مليئنا مالتي أجي أكتوالي بإنجليش كلاس لازنبر أنا يكون كيرا بحدا عركين ده حق ذا مالتي هجي نو إلنا مليئنا يوم لا دهري انترفيو ماشي أبي انترفيو كاحد توتات هجي لا يسيطان نقر كازي كالتف كارجي تمثلك قلنا يقدر فكان هجي أبتي انترفيو بحقاوي خوتي خير أوكي تبو ما أسمع التوزيع قبل لو أبت باسبورت خزحت ما بين أيدو بأتي بزح توتاتا قدها كامسيو نايت بليغال ذا أتخل كذا بلا بوا إذا لا كابيك نمصو تبايس كلا انترفيو توتير مالتي إذا حس كمتي كلا جزي تبايم كلا جزي مستوطرها كلا انترفيو بزح توتا أو نايت ودان ثالثة انترفيو أجي داخل بدأت كيدا مالتي غير مكم نقر أنا جيت أبتو أنت قبلون دينيرة أبزوري أحوات نيرو أمنت نيرو قال أبشرت نيرو ولا حد سب أي تزاربين كم زي قبل كم زر الخمان فهمتوا نيرو ولا حد سب قل أي تزاربين قال يوم باسترات نيرو بدأ أستي كمان ما عرفتي قال ولا حد تلاقى أي تزاربون هجي أنا أنتي صلوت صوم صلوت خص بقى أصل دايزي إذا قلت دايزي داخل بداخل كندي ولا فورجد ناي ثوات قال شما يركا قال يركا قال بزح تاخذ مش قال لك بلي قال ذات وسما تابس للمال انجي موزي على زياس بقى صوم صلوتي هتفتحت قال لي لس وسيد ولا حدا مخر ذهب انكو يلن كم زكبر مخرون صفوينا انجي تانا قال قاعد يات مهانا هتفلت يا رداك حسوتي ما انا اللي فلت انجي صوم صلوت وسيد صوم صلوت وقعد تصلي بمزمور دايت 50 عدد كمان بقى مالت تحديات كم مقباريسي حتى يسون مور كمان كابت غداي نت غداي زي كون خفتحسي مور بزعبات تحديات تصلي جميل صلي ظهري بقى حديات وردت زبطال اذا حديات زي وردت زمص علي زلو فصوم صبروا لنا تدليات تمصح እግዚአብሔር ካልመገድታቱን ክሎህ ተገድሽም እዛ ኃጢአት እዚያ በቃ እንቀላይና ከፍር ከነፍርሳ ይለወስና ማለት ሹ በጽባይቱ ናአርከይ ደው ይላሉ ስማዓኒ ኢምባሲ ከድካ ነተሰብአይ ትክሳህጅ ዛሃብና ኮንፎርሜሽን ሐሱት ይበሉ ከለመለ ዋ እርግጠኛ ላይ ሀገር ይሉ ኪትራ ያህል ሰገመ ብሉ ኢንተርቪው ከም ባሕድሽ ክበረልና ተናይክልምጅ ሐሱት ከለመለ በሉ ይሉ كيدو كم مسلولو تساب أي كافل تاني أنا بوس بس مساهم عليه أبو خلص كاب السودان كوينس دويلوس ما عنده مراحل تايز بلن زلوا زودي كمس وا حقي حسوت يتكلم هجي ذهبنا كاسة بقى ما قد يمتن قالي متن كله حسوت سمعني إذا فتيم خات قبري بالكان عربي سونو قنصلي لا شوي كنت قبري بالكان مخنياتو سميتها تمثيل كاي تحسن
أتا تلليات مسألة تلليات مسألة غير كان مقدون كل وصل الذخر تراي خو عن كهل فني أيو شور يلوس تخاتي الندارك وقدف بجاها حسبهم دقيمة قطرة ده ركوب مع التاف نو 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 كم غير كاتراي أحلف بزيه قامت يا كلا نايكر محشين تربي كله حصوت في الكامل عين كلا ملي وكم روخات حواتي وحكي لكم كذا حجينا عايز يتمنى دهري هموش تمعلتي إيميل متعتني كمان ذكرني ستوكولم يعني كزار كيدا قال ملس 7-11 مشالو دكانه كذا ما بكم يا إنترنت كفيت إنترنت إيميل متعتني سويتها فيزا أعطوني سلزلوس باسبورت تعقد دفاع تفسي بكراس زيادة يسي كبرنا الله يسوع كريستوس بقى كساح الجانا يرد أنني مخنياتهم يقراخون سبركت بعلوم زسددولنا 10 حطوطات زي نايز مدقفي نايز مدقفي ساعات وتلوز قبل خفت الدو قال ملقى ما اتورقاتني نسطات كل دم سوق يسوع كريستوس ስለዚህ እንታይ ክብለኩም ደለ ብዙ ምስክርነታት አለው ኣብ ህይወትና ናብቲ ቃል ክንመጽእ ከለና እምነትና ውጽኢታዊ ይሆን ካብ ቃል ወጻኢ ንኣምኖ እምነት ግን ትጽቢት ጥራይ ሓደ ግዜ እኮ ነዊሕ ትጽቢት ንልቢ የማህምኖ ዝብልኮ ከመይ ኻ ትጽበ ዘላ እንታይ ሒዝካ ኣለሃ ቃል about anything ብዛዕባ ኩሉ ነገር ናይ እግዚአብሔር ቃል ይዛረብ ያነ ዞማ ህዋት ላይ ማይመኸሩን ናይ እግዚአብሔር ቃል ግን መኺሩን በቃ ካብር በቃ ሽኡ ይኳን ተረዲ እዚያስ ክሰብራለኒ መራህዋት እዚያ ትሰብራለካ እዚያ ክሳዕ ዘላ ፍጹም አይሰልጠካ እንዳኸበደካ ኸይድክ ተዝክሉ ነይሩ ኮጽቦ ነይሩ ተረዲሁም ኢየሱስ ክርስቶስ ኮይታ ክንደይ በጽሕና ኣለና ካብ ዘን እምነት ክልተ ይዘ እስከተጣብ ለና ሐደሰ ዛ ባትሪ አውጣያ ኢየሱስ ኮይታ ክብርና አምላክና ሳልሰይት እምነት ድኹም እምነት ይሁን ድኹም እምነት ከንቱ እምነት ሪእና ኣለና ሙት እምነት ሪእና ኣለና ሙት ሱልካ ምድዓስ አይነት ነገር በቃ ጆኻ በርት ገለመለት ግን አይጽለሉ እግዚአብሔር ክፉሰካ ገለገለት ነው ግን አይጽለሉ አይተሐስበሉን ያha ከማን አይተግሃሉን ያha ከብዛ አንተ ሂጅ ተባልሻ ያውና ዝተቀስቦ ማለት ሳልሳይ ድኹም እምነት ይልዎ ዘሎ አብሮሜ ምዕራፍ 14 ታይሶሉ ሮሜ ምዕራፍ 14 ክብርና አምላክ ላይ ኢየሱስ ቆይታ ስለዚህ ኣብ ኩሉ ሸነኻት ህይወትና እምነትና ሐቀኛ ወይ ድማ እንታይ ዝበሃል በዛ አዲ ኤክታ ጀንዊን መሆኑስ ቴስት ክንገብሩላ ቃል ዝሓዘሰ ሓያል ሰብ ቃል ዝሓዘሰ ንእግዚአብሔር ሂዝዎ በቃ እግዚአብሔር ኩም ቃሉ ይሓትሱ ቃለይ ሰማይን ምድርን ከሐልፍ ቃለይ ግን አይሐልፍ ስለዚህ አብዘይ ሐለፈ ነገር አብዘይ ሐልፍ ነገር ያጠጥ ወይ ካበላ ዩሲ እግዚአብሔር ይመስገን ነትብ እምነት ድኹም ዝኾነ ብናይ ጥርጥር ከይተኻራኸርኩም ተቀበሉ እጅዚ ቃላት አደራድራ ቁርብ ፍለኽ እቲ ድኹም እምነት ዘለዎ ተባሂሉ ክትርገሙ እቲ እምነቱ ድኹም ዝኾነ ይልካውን ክትርገሙ ይኽእል እጅነት ሰብ ዘይኮነ ድኹም ዝብሎ እምነቱ ድኹም ዝኾነ ድኹም እምነት አላ ማለት ድኹም እምነት ዝበሃል አለ እዚ ህጂ መብዛሕትኡ እንታይ ዓይነት እምነት ነግፈረግ ዝብል ሰብ ወላ ቢያቆቡን ገሊጽዎ ኣለኩ ክልተ ዝልቡ ሰብኣይ ብልቡ ዝኣምኖ ሓደ ነገር በእምሩ ዝኣምኖ ሓደ ነገር ምክንያቱ ክልቲኡ ልቢ ተባሂሉ ጽዋዕ ብልብኹም ሕሰቡ ብለና ኣእምሮና ማለት ብልብኹም ከዓ ንእግዚአብሔር ቀድሶ ብለን እምር ልብና ማለት መንፈስና ማለት ሕጂ ልቡን ኣእምሩ ኩሉ ግዜ እንታይ ዝገብረሉ ዝጋጭ ንኣብነት ንሓደ ሰብ ምሕረት ክትገብረሉ ከም ዘለካ ይርዳእካ በእምሮኻ ከዓ እዚኣሳ ይገብራለት ተረዲሁኒ ወይ ድማ እግዚአብሔር ሓደ መልእኽቲ በካ ነዚ ነገር ተዛረብ ለካ በእምሮኻ ግን እዚኣሳ ይገብራል ተዘይተፈጸመት ዳሃር ክዋርድ ኣነ ከም ዝኾን ኢልካ በእምሮኻ ተኣምር ክልተ ዝልቡ ሰብኣይ ዝጣራጠር ሰብ ነግፈረግ ዝብል ሰብ ማለት እዚ ነዚ ከምዚ ዓይነት ሰብካ ድኹም ይልዎ ስለዚ ሰብዚ ቁሩብ እንታይ ከድልዩ ግዜ ከድልዩ ክበርት ክጸንዕ ዝደልይዎ ዘሎ ነገር ተፈቲሑ ንክወፅእ ከድልዩ ነዚ ከምዚ ዓይነትካ ድኹም እምነት ይልዎ
ኢየሱስ ክርስቶስ ጎይታ ብጣዕሚ ቦልድነስ ኣብ መንፈሳዊ ዓለም ኣነ ከም ዝረኣኹ ብጣዕሚ ሓይሊ ኣለዎ ትብዓት ትሒዝካ ትወፅእ ኣለካ ኣብታ ኣምነሉ ነገር ጠጠው ክትብል ትክእል ኣለካ ክትፈርሕ ይብልካ ሓደ ካብቲ ጎይታ ኢየሱስ ነቲ ኢያኢሮስ ዝበሃል ሰብኣይ እንታይ ኢሉ ተዛሪቡ እመን ጥራይ ኣይትፍራህ እመን ጥራይ ኣይትፍራህ እዛ እመን ጥራይ ኣይትፍራህ ትብል ቃል ብእንግሊሽ እንታይ ዝብሎ fear not only believe ኣብ ልብኻ ወይ ኣብ ውሽጥኻ እምነት ጥራይ ይሃሉ ንኻልእ ነገር ቦታ ኣይሃሉኻ only believe fear not ኢሉ only believe እምነት ጥራይ ይኩን ወላ ንኢያሱን ጎይታ ክዛረቡ ከሎ እንታይ ኢልዎ ፈፅና ትባዕ ኢለ ዶ ኣዘዝኩኻን ዝብል ኣብቲ ናይ እንግሊሽ ኣብ ገለገለ ክትሪኦ ከለዉ be fearless fearless ማለት ፍርሓት ዝበሃል ክስማዓካ ይብሉ ሕፍረት ዝበሃል ነገር ክስማዓካ ይብሉ as long as it's the word of God ናይ እግዚአብሔር ቃል ክሳዕ ዝኾነ ፈፂምካ ትፈርሕ ይብልካ ፈፂምካ ትጠራጠር ይብልካ መሳርሕትኻ ሃለፍትኻ እንከለዉ ወላ ተስኢኻ ክትፅልል ትኽእል ኢኻ ክብርና ኣምላኽ ኣብ ምሳሕ ገለበል ኣብ ስራሕና ንኣብነት ማለት ፊርለስ ክትከውን ኣለካ ሓደ ግዜ እዚኣ ተሰቐኒ ኣብ ሓደ ቤት ምግቢ ኣትዮም ገለ ኣቦታት ገለ ነይሮም በጋጣምስ ሽኡስ ኣመንቲ እዮም ሽኡስ ንፀልበሉ ገለ ምስ በለስ ሓንቲ ነይራስ ሓፊራ ኣታ ስኡልና ዘይንበላ ብዙሕ ታሽሙ እዩ ዘሎ ገለ በለ ገለ ምስ በለት እቶም ሰብኣይ ከማን ኣነ ተስቲየ ክፅልየ ኢሎ ተስቲኦም ጎይታ ዝማዕድዝ ስለ ዝሃብካና ኢየሱስ ክርስቶስ ጎይታ ፊርለስ ክትኮን ኣለካ ቢኮዝ እግዚአብሔር እንዲዘምረካ ዘሎ ሓይሊ ህይወትካ እኮ እግዚአብሔር ብርሃነይ ምድሓነይ እግዚአብሔር ሓይሊ ህይወተይ እኳ ይብለካ ስለዚ ፈፂምካ ፊርለስ ክትኮን ኣለካ ክትጠራጠር ይብልካ ባይ ዘ ወይ ኣብ መንፈሳዊ ዓለም ብጣዕሚ ኣነ ዝረኣኾ ሓደ ግዜ ምንጋፍ እንዳገበረኩላ ናሃንት ኳ እንታይ ኢሉኒ እቲ መንፈስ ማለት ክልተ ኣሕዋታ ፈንጢሶም ንኸይዶም ብፌስቡክን ብኩሉን ርእሶም ቀሊዖም ክሕዞም ኣይከኣልኩን ዝገረመኒ ነገር ሰይፍ ገይረ መልእዮ ኣለኹ ትይታሹ እዚኣ ግን ንሰባት ስለትፈርሕ ስለትሓፍር ጦይዊ ስለትብል ክሳዕ ሕጂ ዓትዒተ ሒዘያ ኣለኹ ብጣዕሚ ገሪሙና ኣነ ንባዕለ ትብዓት ሓይሊ ኣለዎ ማለት ጨካን ክትኮን ኣለካ ኣብዛ ኣመንካ ክትውዶ ኣለካ ዝኾነ ሰብ እንደራይቱካ በቃ ኣነ ከምዚኣ እየ ዝኣምን ክብርና ኣምላኽ ይኹን ኢየሱስ ጎይታ ንምንታይ ትጠራጠር ንምንታይ መክፈረ ክትብል ኢየሱስ ክርስቶስ ጎይታ ካብ እንዳፈረ ማለት ነቲ እምነትካ ገዲፍካ ብፍርሃት ምንባር ወይ ከይመውት ኢልካ ወይ ዝኾነ ነገር ብህይወት ከማን ካብ ምንባር ኣነ ሓደ ዋን ዝተገልፀትለይ ማለት ነቲ ዝኣመንካዮ ነገር ነርካ ምሟት ሓይሊ ሆነስትሊ ስፒኪንግ ዳሃርካ ኣይትመውት ኒኻ ንጎይታ ኣሚኑ ዝሞተ ሰብ የለን ክብርና ኣምላኽ ጳውሎስ እጅ እንደርኢናይስ ክንደይ ትንቢት መፅኡ እዩ ክትእሰር ኢኻ ዋቀትሉኻዮም በቃ ከም ዝገብሩኻዮም ኣይሞተን ኢየሩሳሌም ኣትዩ ሰቢኹ ኣብቶም ነገስታት በዓል ኣግሪጳ ገለመልታት ገለ ሰቢኹ ሮማ ኸይዱ ሮማ ሰቢኹ ሮማኻ ብሰላም ይነብር ነበረ እዩ ዝብለና ብድሕሪኡ እዩ መፂዎ ዝኾነ ዓይነት ነገር ሞይቱ እምበር በቲ ኣሚንዎ ዝኸደ ግን ኣይሞተን ስለዚ ወላ ከይትመውት ኢልካ ሃማን ተፀቒጥካ ካብ ምንባር እምነትካ ገሊፅካ ምሟት ሓይሊ ኣይትመውት ኒኻ ኢየሱስ ጎይታ ምክንያቱ ጎይታው ተዛሪብሎት ብኣይታ ኣሚን ኣይመውት እንተሞተውን ብህይወት ክነብር ይብሎም ስለዚ ምዛ ዘለና ግዜያ ሎሚ ኣብዚኣ ክንወጣዕ ንኽእል ኢና ምስሊ ሰለስተ ዓይነት እምነት ምሽ ዘን ሰለስተ እምነት በዘይ እንጀምር መጀመርያ ነቲ ክፈርስ ዘለዎ ኢኻ እኮ ተፍርስ ክልግስ ዘለዎ ኢኻ ተልግስ ፀሓያይ ገለስ ክፅሕየ ኣለካ ቅድሚ ዝረኣኻ شو عرفت زغير عرفت زغتسل كان متينا أنا 4-5 ገለ ዘለዋኻ ምናልባት ከመይ ዓይነት ምዃነ ካሪና ኢየሱስ ክርስቶስ ጎይታ ተሲና እንጸልይ ጽቡቕ ግዜ ክንውድእ ጽቡቕ እዩ ደቅና እናተጓዩ ገለ ካብዞም